ንምክትታልኩም ብኽብሪ ንዕድም። ብቐዲ ፍጻመታት ስፖርት ውሽጢ ሃገር ድማ ክንፍልም። ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ዝካየድ ዘሎ ሃገራዊ ውድድር ኩዕሶ ሰኪዔት ኤርትራ ሎሚ ሶኒ 3 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ሜዳ ፖቾ ፊልያ ብልዑል ድምቀት ፈሊሙ። እዚ ዕቤት ኩዕሶ ሰኪዔት ብሃገራዊ ውድድር ብዝብል መሪሕ ቴማ ዝካየድ ዘሎ ሃገራዊ ውድድር ተሳትፎ ሽዱሽተን ዞባታት ከምኡ ድማ ናይ ሚኒስትሪ ምክልኻል ክለብ ደንደን ዘወሓሰሉ ውድድር ብክልቲኡ ጾታ እዩ ዝካየድ ዘሎ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓላፊ ምክትታል ሃገራውን ፌደሬሽናት ኮሚተ ኦሎምፒክ ኤርትራን ኮሎኔል ሰሎሞን ስዩም፣ ፕሬዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነን ሓለፍቲ ሃገራዊ ፌደሬሽን ኩዕሶ ሰኪዔት ኤርትራ ናይ ክብሪ ዕዱማትን ኣፍቀርቲ ስፖርትን ኣብ ዝተረኸብሉ ኣምባሳደር ዘመደ ተኽለ ምስ ኩሎም ተጻወቲ ብምላዩ እቲ ውድድር ፈሊሙ። ፈለማ ውድድር ንምክያድ ናብ ሜዳ ዝወረዳ ናይ ደቂ ተባዕትዮ ዞባታት ማእከልን ናይ ሚኒስትሪ ምክልኻል ደንደን እየን ነይረን። እዘን ዞባታት ዘካየድኦ ጸወታ ህልኽ ዝነበሮ ኣብ ርእሲ ምንባሩ ኣብ ገለ ኣጋጣሚታት ከኣ ጎነጽ ዝተሓወሶ እዩ ነይሩ። ኣብዚ ውድድር ማእከል ኣብ ልዕሊ ደንደን 64 ብ56 ዝኾነ ውጽኢት ክትዕወት እንከላ፣ ኣብዛ ግጥም ናይ ማእከል ሙሴ ጸጋይ ብሉጽ ተጻዋታይ ተባሂሉ ተሰይሙ። ድሕሪ እዚ ናብ ሜዳ ዝወረዳ ዞባታት ናይ ደቂ ኣንስትዮ ዞባታት ደቡብን ናይ ሚኒስትሪ ምክልኻል ደንደን እየን ነይረን። እዚ ዝተኻየደ ጸወታ ሚዛናዊ ነይሩ። ደንደን ድማ ኣብ ልዕሊ ደቡብ 30 ብ21 ዝኾነ ውጽኢት ክትዕወት እንከላ፣ ናይ ደንደን ሉልያ ሳምሶን ከኣ ብልጽቲ ተጻዋቲት ናይቲ ግጥም ተባሂላ ተሰይማ። ብድሕሪ እዚ ዝቐጸለ ሳልሳይ ግጥም ናይ ደቂ ተባዕትዮ ኮይኑ፣ ሕሩያት ዞባታት ዓንሰባን ጋሽ ባርካን እየን ተጻዊተን። ኣብዛ ጸወታ ድማ ዓንሰባ 55 ብ48 ዝኾነ ውጽኢት ረቲዓ ክትወጽእ እንከላ፣ ናይ ዓንሰባ ሄኖክ ሃብተስላሰ ከኣ ብሉጽ ተጻዋታይ ናይቲ ግጥም ተባሂሉ ዝተሰመየ እዩ። ክቡራት ተዓዘብቲ፣ ምስ ገለ ኣካያዲት ኣካል ሃገራዊ ፌደሬሽን ኩዕሶ ሰኪዔት ኤርትራ ዝገበርናዮ ሓጺር ቃለ መሕትት ናባኹም ከነቕርቦ ኢና። ሰናይ ምክትታል። ኦኬ። ኣነ ናይ ዞባ ዓንሰባ ኮይነ ኣቦ ወንበር ፌደሬሽን ኩዕሶ ሰኪዔት፣ ሽመይ ከኣ ነጋሲ ኣስፍሃ ዘርኣይ ይበሃል። ኣቶ ነጋሲ፣ ዞባኹም፣ ዞባ ዓንሰባ ኣብዚ ሃገራዊ ውድድር ናይ ኩዕሶ ሰኪዔት ክሳተፍ ሕጂ ኣብ ከተማ ኣስመራ እያ ትርከብ ዘላ። እስኪ፣ እዚ ውድድር እዚ ድሕሪ ነዊሕ ዓመታት፣ ብኩራት ብዝተፈላለየ ምኽንያት ማለት እዩ ይካየድ ብምህላው፣ እንታይ ርእይቶ ኣለካ? ርእይቶ ኣብዚ ዞባ፣ ኣብዚ ብሃገር ደረጃ ጥራይ ዘይኮነሲ፣ ኣብ ዞባና እውን ንነዊሕ ግዜ ተቋሪጹ እዩ ጸኒሑ። ሕጂ ግን ኣብቲ ምብርባር ጽቡቕ ይመስል ኣሎ። ሕራይ፣ እሞ እዛ ኣብዚ መጽያ ዘላ ሕርይቲ ጋንታ ዞባ ዓንሰባ ከመይ ዓይነት ምድላው እያ ገይራ? እስከ ንምድላዋታ ዝምልከት ክንደይ ግዜ እያ ተዓጽያ? እንታይ ዝገበርኩሞ ምንቅስቓስ ኣሎ? ኦኬ፣ ዳርጋ ሻምፒዮና ገለ ኣካይድና ነይርና። ንሕና ኣብዚ ዓመት እዚ፣ ኣብዚ ወርሒ፣ ካብ ወርሒ 5 ክሳብ ወርሒ ዘለናዮ ሲ ኣብ ግዜ ኣብ ጸወታ ኢና ጸኒሕና። ዕድመ ገደብ ጌርና ከኣ ኣብ ንኣሽቱ ኣድሂብና ነቲ ምዕባለ፣ ነቲ ትንሳኤ ጠፊኡ ስለ ዝጸንሐ፣ ንሰርሕ ኢና ጸኒሕና። ኣብ ጽቡቕ ከኣ ኣለና ንብል፣ በቲ ዕድመ ደረጃ ማለት እዩ። ብሓፈሻ ግን ንጥፈታት ኩዕሶ ሰኪዔት ዞባ ዓንሰባ ኣብ ከመይ ኩነታት ኣሎ ትብል ንስኻ ከም ፕሬዚደንት ናይቲ ፌደሬሽን? ኦኬ፣ ኣብ ምብርባር፣ ኣብ ምትሳእ፣ ተሲእና ከኣ ኣብ ዝሓሸ ደረጃ በጺሕና ከም ዘለና፣ ኣብ ዝመጽእ ግዜ ከኣ ዝያዳ ክንሰርሕ ኢና። ራይ፣ እሞ፣ ዞባ ካብዚ ውድድር እዚ እንታይ ትጽቢት ኣለኩም? ክትሳተፉ ዲኹም መጺኹም ወይስ ክትወዳደሩ? ክንሳተፍ ኣይመጸናን። ዋንጫ ሒዝና ክንምለስ ኢና መጺና። ዋንጫ ሒዝና ክንምለስ ከማን ተስፋ ኣለና። እሞ ናብ ሃገራዊ ፌደሬሽን ኩዕሶ ሰኪዔት ኤርትራ ከተመሓላልፎ ትኽእል መልእኽቲ እንተሎ፣ ናይ መወዳእታ ዕድል ክበካ። ኦኬ፣ ጽቡቕ። እዚ ውድድር እዚ ኣብ ጸኒሑ ምስ ናይ ኮሮና ምኽንያት ገለ ኣብዚ ምብጽሑ ብጣዕሚ ዘሐጉስ ኮይኑ፣ እቲ መደባት ግን ኣብ ዓመት ሓንቲ ግዜ ገለ ደይኮነስ በብዕድሚኡ፣ ኣንደር 20፣ ኣንደር 17 ገለ እንዳበልካስ ውድድራት ኣብ ገግዚኡ ተትስራዕ ነይሩ፣ ዕቤቱ ዝያዳ መጸበቐ ነይሩ። ኤጌን ከኣ እቲ ትንሳኤ ደይኮነስ ኣብ ዝሓሸ ደረጃ እውን ሃገር ድውክሉ መንእሰያት ብብዝሒ ኣለዉ። ሕጂ ብፍላይ ቆማታት መንእሰያት ኣለዉ፣ ግን ኣብቲ ስፖርት ኣምጺና ኣብ ግራስሩት ሰሪሖም ኣብዚ ዝያዳ ወጻኢታት ገይሮምሲ ክነጥፉ ይላበዎም። ሕራይ መምህር ኣኽሊሉ፣ እስኪ ንጥፈታት ማለትሲ ኣብዚ ዞባ ማእከል ኣብዚ ሃገራዊ ውድድር ንክትሳተፍ ድሮ ኣብ ጸወታ እያ ትርከብ ዘላ። እስኪ ምድላዋት ናይዛ ሕርይቲ ጋንታ ከመይ ነይሩ? ሕራይ፣ እቲ ምድላዋት እኮ ከም ሃገራዊ ፌደሬሽን ዳርጋ ብዙሕ ግዜ ኣይሃበናን ነይሩ። ዳሕራይ ግን እቲ ምስ ለወጦ፣ ኣትሊስት መጀመርታ ዕለት 13 እንድዩ ኢሉና ነይሩ። ሕጂ ግን ናብ ወርሒ 10 ዕለት 3 ምስ ገበራ ቁሩብ ክስታይ ረኺብና ማለት እዩ። ሕጂ ብዓቕምና ተዳሊና ኣለና ኢና ንብል። ከምዚ ትርእዮ ዘለኻ ከኣ እዞም ተጻወቲ ኣዝዮም ንፉዓት ተጻወቲ እዮም። ክንስዕር ከኣ ተስፋ ገብር ማለት እዩ። ብሓፈሻ ናይ ኩዕሶ ሰኪዔት ንጥፈታት ኣብ ዞባ ማእከል ኣብ ከመይ ኩነታት እዩ ዘሎ ንስኻ ከም ፕረዚደንት መምህር ኣኽሊሉ? ኣብዚ ንጥፈታትና ዳርጋ ዓመት ሙሉእ ኣካይድና ኢና። መጀመርታ እዚ ናይ ሻምፒዮን ዝበሃል ኣሎ፣ ኩለን ጋንታታት ናይ ሓንቲ ዙር ጌርና፣ ምስቲ ዝነበረ ናይ ባጀት ክስታይ ማለት እዩ፣ ብሓንቲ ዙር ጌርና ወዲእናያ። ብድሕሪኣ እውን ኦል ስታርስ ኢልና ኖክኣውት ኣብ መንጎ ደቂ ኣንስትዮ ካልኣይ ዲቪዥን፣ ደቂ ተባዕትዮ ሳልሳይ ዲቪዥን፣ ከምኡ እውን ናብዞም ቀዳማይ ዲቪዥን ናይ ኖክኣውት ኦል ስታር ገለ ኢልና ኣካይድና ነርና ማለት እዩ። ብጽቡቕ ንጥፈታት ከኣ ይካየድ ኣሎ። ኣብዚ ሲ ዳርጋ እቲ ናይ ቀደም ህሞት ተመሊሱ ኢና ንብል። ብዙሕ ተዓዛቢ፣ ብዙሕ ሰዓቢ ከምቲ ናይ ቀደም ዳርጋ ብኸምኡታት ጽቡቕ ይነጥፍ ኣሎ ኢና ንብል። ነዚ ኩዕሶ ሰኪዔት ካብዚ ንላዕሊ ክንሰዶ ከኣ ጻዕርን ክስታይን ሓተና ኣሎ ማለት እዩ። እሞ ናብ ሃገራዊ ፌደሬሽን ኩዕሶ ሰኪዔት ኤርትራ መልእኽቲ እንታይ ይህልወካ ንስኻ ከም ፕረዚደንት ፌደሬሽን ናይ ዞባ ማእከል? እዚ ውድድር እዚ ከመይ ክተሓዝ ኣለዎ? ሕጂ ብዝተፈላለየ ርዱእ ምኽንያት እዚ ውድድር እዚ ኣብ ነዊሕ ዝበለ እዋን እዩ ዝካየድ ዘሎ። ቅድሚኡ ናይ 3 on 3 ጸወታታት እውን ተኻይዱ ነይሩ እዩ። እንታይ ክኸውን ዘለዎ ኣብ ኣተሓሕዝኡ፣ ኣብ ኣወዳድብኡ ዝኾነ መልእኽቲ ተሎ? ኣራይ። መጀመርታ ስፖርት እንድሕር ክምዕብል ኮይኑ ውድድራት እንድሕር በዚሑ እዩ ክምዕብል ዝኽእል። ሕጂ ሃገራዊ ፌደሬሽን ከኣ ምስቲ ዝነበረ ኩነታት ምናልባሽ እዚ ናይ ኮቪድ ገለ ቁሩብ ጉትት ኣቢልዎ ነይሩ እዩ። ግን ሕጂ ኣብዚ ዘለናዮ ክስታይ ግን እቲ ሃገራዊ ፌደሬሽን ጻዕቂ ውድድራት ከካይድ ከም ዘለዎ፣ ከምዚ ናይ ኣንደር 17 ኣለዉ፣ ናይዞም ዓበይቲ ኣለዉ፣ እንድሕር ኣለውን ደቂ ኣንስትዮ እውን ዝሳተፋሉ ኩነታት ኣብቲ ናይ ማለትሲ በቲ ኣብቲ ናይ ናሽናል ቲም እንተኸኣትዋስ ገለ ምትብባዕ እንዳገበረ እሱታት ውድድራት እንተዘጽዕቆ ዝያዳ እዚ ባስኬትቦል ንሪኦ ዘለና ካብዚ ዘለዎ ንላዕሊ ክስጉም ከም ዝኽእል እምነትና እዩ። ግን ኩሉ ግዜ ውድድራት ከተብዝሕ ከለኻ፣ ውድድራት ክትሰርዕ ከለኻ እዩ ኩሉ ግዜ እቲ ጸወታ ቀጻልነት ምስ ዝህልዎ እቲ ስፖርት ከኣ እንዳማዕበለን እንዳተመሓየሸን ንኸይድ። ስለዚ ንሃገራዊ ፌደሬሽን ነመሓላልፎ ኩሉ ግዜ እቲ ውድድራት ክበዝሕ ኣለዎ። ምናልባሽ ናይ ባጀት ጸገም እንድሕር ኮይኑ ጸገም እዩ። ግን ኩሉ ግዜ እንድሕር እቲ ባጀት ኣሎ ግን ውድድራት ብብዝሒ እንድሕር ውድድራት ተካይድ ኮይንካ እቲ ውድድር ከኣ ብኡ መንጽር ክምዕብል ስለ ዝኽእል ውድድራት እንተዘብዝሑ ኢና ንሕና ክስታ ክንገብር ንኽእል። ካሊእ ኸኣ ሓገዛት ነዘን ዞባታት እውን እንተዝግበር፣ እቲ ሓገዛት ሕጂ እንታይ እዩ? ተጻወቲ ኩሉ ግዜ ሕጂ ኣብ ዞባ ማእከል ጸወታ በተን ዘለዋና ነካይድ፣ ብድሕሪኡ ኮፍ ኢና ነብሎም። ሕጂ ግን እቲ ሃገራዊ ፌደሬሽን ከኣ ገለ ሓገዛት ክገብረልና ዝኽእል ከኣ ተኾይኑ ንሕና እውን ነቲ ጸወታ ቀጻሊ ከም ዝኸይድ ንገብሮ። እቲ ዘዕርፍሉ ኣውሒድና እቲ ኣብ ጸወታታት ዘሕልፍዎ ግዜያት ክበዝሕ ምእንቲ፣ ከምኡ እውን ነዘን ዞባታት እውን ሓገዝ ብዓቕሙ እንተዝገብረልና ኸኣ እዚ መልእኽቲ እዚ የመሓላልፈሉ ማለት እዩ ንሃገራዊ ፌደሬሽን። ኣራይ፣ መጀመርያ ስመይ ሄኖክ ኣፈወርቂ ይበሃል። ኣብ ዞባ ዘለኒ ጽሕፈት ከኣ ፕሬዚደንት ናይ እቲ ዞባ ሰሜናዊ ባሕሪ ናይ ባስኬት ማለት፣ ናይ ባስኬትቦል ማለት እዩ። ሕራይ፣ እስኪ ናይ ሎሚ ዓመት ውድድር ማለት ሕሪት ጋንታ ዞባ ሰሜናዊ ቀይሕ ባሕሪ ኣብዚ ጸወታ ንክትጻወት መጺኣ ኣላ። እስኪ ንምድላዋታ ዝምልከት ንስኻ ከም ፕሬዚደንት እንታይ ሓበሬታ ትህበና? እወ፣ ንሕና እኮ በቲ ዝበልናዮ፣ እቲ ዝገበርናዮ ምድላዋት ብዙሕ እውን ኣይኮነን። ምስቲ ናይ ዘሎ ናይ ኣብ ሰሜናዊ ባሕሪ እቲ ባስኬትቦል ደኺሙ ስለ ዘሎ፣ ምስኡ ንምንቅስቃስ ኢልና ዝገበርናዮ ንጥፈት ብዙሕ የለን ኣብቲ ዞባ። ከም ዞባ እውን ምስቲ ናይ ሃሩር ክሊማ ገለ መለስ ኩሉ የሸግረና እዩ። ሕጂ ኣብቲ ወርሒ ክራማት ክንገብሮ ግባኣና እንድዩ፣ ግን ምስቲ ዘሎ ዞባ ናይ ባስኬት ኣፍልጦ ድሩት ስለ ዝኾነ፣ ብዙሕ ኣብ በዓል ጊንዳዕ ወይ ባጽዕ፣ ሓደ ሓደ ከኣ በዓል ናፋ ኣፍዓበት ከም ሚኒስተር ትምህርቲ ንረክብ ነርና ኢና። ሕጂ ግን ምስ ዘሎ ንጥፈት ብዙሕ ስለ ዘይረኸብና፣ ኣብዚ ዝግበር ናይ ሃገራዊ ፌደሬሽን ጸወታ ካብ ዓቕምና፣ ካብቲ ዞባ ዘሎ ባጽዕ፣ ምስቶም ዘለውና ምክልኻላት ናይቲ ኣባላት ኣብኡ ዘለዉ ንጥፈታት ምስኦም ተወሃሂድና ነቲ ዞባ ክነሳትፍ ወይ ክነጸውዕ ስለ ዘለና፣ ንዕኦም ሒዝና መፂና ኣለና ናብዚ ውድድር ማለት እዩ። ካብ ምክልኻላት ካብተን ትካላት ኣብኡ ዘለዋ ምሳና ማለት እዩ። እሞ ሓፈሻዊ ንጥፈታት ኩዕሶ ሰኪዔት ኣብ ዞባ ሰሜናዊ ቀይሕ ባሕሪ ከመይ ይመስል ንስኻ ከም ፕሬዚደንት? እዎ፣ ሓፈሻዊ እቲ ጽፍሒ ኣብ ሰሜናዊ ባሕሪ ዳርጋ የለን እንተበልና ምግናን ከይኮነና እምበር ዳርጋ የለን። ንምንታይ እቲ ስፖርት ደኺሙ ስለ ዘሎ፣ ኣብኡ ኸዓ መሕነቂ ኸዓ ባጀት ስለ ዘሎ፣ ስሕት ኢልና እቲ ናይ ባጀት መሕነቆ እቲ ዞባ ዝፍቀደና ምስቲ ተዋሂብና ዘሎ ባጀት ከም ዞባ ናይ ሰሜናዊ ባሕሪ ኣብ ባስኬት ዘሎ ድኽመት ብዙሕ እዚ ኢልካ ክግመት ስለ ዘይክእል፣ ከም ስፖርት ከዓ ብዙሕ ጠመተ ኣይተዋህባን እታ ባስኬትቦል ማለት እዩ። ሕጂ እዚ ከዓ ክስራሐሉ ብዙሕ ንፅዕር ኣለና ስጋ ሕጂ ማለት እዩ። እሞ ናብ መወዳእታ ከተመሓላልፎ ትደሊ መልእኽቲ እንተሎ ናብ ሃገራዊ ፌደሬሽን፣ ማለት እዚ ውድድር እዚ ድሕሪ ንውሕ ዝበለ ግዜ ንርዱ ምኽንያት እዩ ዝካየድ ዘሎ። ስለዚ እንታይ እዩ መልእኽትኻ? ኣነ ንሃገራዊ ፌደሬሽን ከመሓላልፎ ደልየ ዘለኹ፣ እዚ ውድድር እንተወሓደ እቲ ዝያዳ ጽቡቕ ንክህልዎ ኣብ ዓመት ዓመት እንተኾነ፣ እተን ዞባታት ከዓ ብናተን ምውህሃድ ኣብ ዓመት ኣብ ዓመት ዘይኮነስ ኣብ ናተን ምውህሃድ ገይረን ክመጻ ጽቡቕ ተስፋ ነይሩ። ግን ዝካየድ ዘሎ ኣብ ነዊሕ ስለ ዝካየድ፣ እቶም ሰባት ከዓ ናይ ምርካብ ተኽእሎ ከዓ ንውሕ ዝበለ ስለ ዝኾነ፣ ንስእኖም ምሳና ነይሮም ናብ ካልእ ቦታ ስለ ዝቕየሩና፣ እቲ ናይቲ ተጻወትቲ ብቕዓት ይጎድል ወይ ንስእን ማለት እዩ። ሕጂ እዚስ ኣብ ዓመት ኣብ ዓመት ነይሩ ተኾንስ ገለ ለውጥስ መምጻና ንብል ሓሳብ ከም ናይ ኣህና ከም ፌደሬሽን ማለት እዩ። ሽመይ ፊልሞን ብርሃን እበሃል። ኣብ ፌደሬሽን ኩዕሶ ሰኪዔት ከዓ ሓላፊ ውድድርን ስነ ስርዓት ማለት እዩ። ኣረ ኣቶ ፊልሞን፣ ንናይ ሎሚ ዓመት ዝካየድ ዘሎ ሽዱሽተ ዞባታት ከምኡ ድማ ምስ ናይ ሚኒስትሪ ምክልኻል ጋንታ ደንደን ብደሚርካ ሸውዓተ ክኾና ኣለዋ ማለት እዩ። እስከ ክንደይ ተፃወቱ ኣለዉ? ሓፈሻ ናይቲ ውድድር ከ ንክንደይ መዓልቲ እዩ ክቕፅል? ሓፈሻዊ ስእሊ ክትበና። ኣረ እቲ ውድድር ንኣስታት ሽዱሽተ መዓልቲ ይቕፅል። ብደቂ ተባዕትዮ ሽዱሽተ ዞባታትን ሚኒስትሪ ምክልኻልን ኣስታት 70 ተፃወቱ ኣለውና። ደቂ ኣንስትዮ ግን ምስ ናይ ደቡብ ቀይ ባሕሪ ደይምህላዎም ናይ ሽዱሽተ ዞባታት እየን ዘለዋና ማለት እዩ። ሓሙሽተ ዞባታት ተወሳኺ ምክልኻል እዩ ማለት እዩ። ሕጂ ክንደይ ፀወታታት እዩ ክካየድ መደብ ተታሒዙ ዘሎ? ብደቂ ተባዕትዮ ናይ 15 ፀወታታት፣ ደቂ ኣንስትዮ ከዓ 11 ፀወታታት፣ ጠቕላላ 26 ፀወታታት ኢና ነካይድ። ሕራይ፣ እሞ ኣብዚ ውድድር እዚ ሓድሽ ዝተኣታተወ ነገር ኣሎ ድዩ? ወይስ በቲ ዝነበሮ እዩ ክኸይድ? እንታይ ኣሎ ሕግታት? ገርመካ ኣብቲ ዝጸንሐ ናብ ልሙድ ከይጸኒሕና፣ ሕጂ ግን ከምዚ ናይ ኩዕሾ እግሪ ማን ኦፍ ዘ ማች ዝበሃል ከምኡ ተኣታተው ኣለና። ብሉጽ ተጻዋታይ ተባሂልካ ኣብቲ ነፍሲ ወከፍ ውድድር ተእቲኻ ኸዓ መተባብዒ ተባሂሉ ንስፖርት መበገሲ ሰብ ኢልና ኸዓ በጋጊስና ኣለና ማለት እዩ። እሞ ኣብ መወዳእታ ንተዓዘብቲ ከተመሓላልፎ ትደሊ መልእኽቲ እንተሎ? ሕራይ፣ ኩዕሶ ሰኪዔት ሓቂ ምዝራብ ከምቲ ምስ ናይ ኮሮና ቫይረስ ተበዲልና እያ ጸኒሕና። ከም ክንሰርሖ ዝግባኣና ከማይ ሰራሕና። ሕጂ ግን ካብ ግራስሩት ጀሚርና ስጋዕ ዝለዓለ ደረጃ ሰሪሕና፣ ልዕሊ ኩሉ ኸዓ ብዲስፕሊን ዝተሃነጸት ሃገራዊት ጋንታ ዝኾኑ ተጻወትቲ ኸዓ ንምራጽ ኸዓ ንሸባሸብ ኣለና ንብል ኣለና። ሕራይ ኢንጂነር ሄኖክ፣ እስከ ናይ ሎሚ ዓመት ውድድር ዝሃገራዊ ፌደሬሽን ዓብዪ ዝኾነ ሃገራዊ ውድድር እናካየደ እዩ፣ ንኩለን ዞባታት ዘሳተፈ ማለት እዩ። እስከ ንወዳድቡ ዝምልከት እንታይ ኣለካ ሓፈሻዊ መብርሂ ትበና? ሕራይ፣ እዚ ሃገራዊ ውድድር ኩዕሶ ሰኪዔት ኤርትራ ዓመታዊ ክካየድ ፕላን ወፂዎ ዝምደብ ውድድር እዩ። ዳርጋ ዝሓለፈ ሽዱሽተ ሸውዓተ ዓመት ግን ኣይተኻየደን፣ ብዝተፈላለየ ምኽንያታት ማለት እዩ። ኣብ ዝሓለፈ ክልተ ሰለስተ ዓመት ብዚ ናይ ኣብዚ ዓለምና ተጻሊልዎ ዘሎ ኮቪድ-19 ክኸውን ይኽእል እዩ። ቅድሚኡ ግን ዞባታት ናተን ዞባዊ ውድድር ከይገበራ ሃገራዊ ውድድር ክትገብር ስለ ዘይትኽእል፣ ከምኡ ምኽንያት ክህሉ ይኽእል ይኸውን እዩ። ባጀት፣ ብዝሒ ተጻወትቲ ምስኣን ከም ጸገማት ክጥቀስ ይከኣል እዩ። ሎሚ ዓመት ግን ብፍሉይ ማለት እዩ፣ ኩለን ዞባታት፣ ሽዱሽተን ዞባታት ንመጀመርታ ግዜ ኣብ ታሪኽ ኩዕሶ ሰኪዔት ኤርትራ ክኸውን ይኽእል እዩ። ኩለን ዞባታት ዝተሳተፍኦ ሃገራዊ ውድድር ኩዕሶ ሰኪዔት ኤርትራ ይካየድ ኣሎ። ብተወሳኺ ከዓ ምክልኻል፣ ሚኒስትሪ ምክልኻል ብደንደን ክለብ ተወኪሎም ከዓ ኣብዚ ውድድር ይሳተፉ ኣለዉ። ብደቂ ኣንስትዮ ጥራይ ኢና ካብ ዞባ ደቡብ ቀይሕ ባሕሪ ዘይሳተፍና ዘለና። ብካልኦት ጋንታታት ግን ብምሉአን ዞባታት ብደቂ ተባዕትዮን ብደቂ ኣንስትዮን ተሳቲፈን ኣለዋ። እዚ ሃገራዊ ውድድር ኩዕሶ ሰኪዔት ኤርትራ እቲ ቀንዲ ዕላምኡ እቲ ዕቤት ኩዕሶ ሰኪዔት ኤርትራ ንምውሓስ እዩ። ናይ ሎሚ ዓመት ፍሉይ ዝገብሮ ግን ኣብ ወርሒ 11ን ወርሒ 12ን ናይ ኣፍሮካን መጻረዪ ውድድር ናይ ዋንጫ ኣፍሪቃ ስለ ዘሎ ኣብ ሃገረ ታንዛንያ ወይ ዩጋንዳ ንዕኡ ንምጽራይ ኢልና ኢና ብዕቱብ ሒዝናዮ ዘለና። ዞባታት ካብ ብምሉአን ተወኪለን ስለ ዘለዋ ካብ ኩለን ዞባታት ክምረጹ ዝኽእሉ ተጻወትቲ ኣወሃሂድና ከዓ ሓደ ሃገራዊት ጋንታ ክትቀውም እያ ማለት እዩ። ዝዓበየ ዕላማ ከዓ ነዚ ናይ ሃገራዊ ጋንታ ንምቋም እዩ እቲ ውድድር ዝካየድ ዘሎ። ጽቡቕ። እሞ ንናይ ዞባታት ንጥፈታት ኩዕሶ ሰኪዔት ብሓፈሻ ኣብዚ ዓመት እዚ ንስኻ ከመይ ትግምግሞ? ነዚ ሃገራዊ ውድድር እዚ ተወዲቡ እናሃለወ ናይ ገሊአን ዞባታት ግን ኣቐዲመ እውን ንገለ ከዘራርብ ጸኒሐ እቲ መረረ ኣለዎም። እስከ ብሓፈሻ ሃገራዊ ውድድር ይስራዕ እንተልዩ ዞባታት ከዓ እቲ ሰን ክዓምኦ ዝኽእላ ዕዮታት ወይ ከዓ ዕዮ ገዝአን ክምማልኣ እንተዘይክእለን ምስቲ እቲ ሃገራዊ ፌደሬሽን ዝውጥኖ መደባት ዝጋጮ መስል እሞ ንቐጻሊ ብኸመይ ክጥመት ዝግባእ? እንታይ እዩ መልእኽቲ ተመሓላልፎ ከም ፕሬዚደንት ናይዚ ሃገራዊ ፌደሬሽን? መበገሲ ኩሉ ግዜ ዞባውያን ፌደሬሽናት ናይ ዞባ ውድድር ኣካይደን ነቲ ሃገራዊ ውድድር ክተካየድ እዩ እቲ ዝበለጸ ነገር። ንሰን ካብ ኩለን ንኡሳን ዞባታት ዝመረጾም ተጻወቲ ኣብ ዞባ ውድድር ኣሳቲፈን ካብኡ መሪጸን ከዓ ነታ ዞባ ምሩጻት ተጻወቲ ሒዘን ክጻወታ ከለዋ ነቲ ናይ ሃገር ንመርጾም ተጻወቲ ከዓ ሚዛን ዘለዎ ተጻወቲ ክትመርጽ ትኽእል እያ። ክልተ ሰለስተ ዞባታት ዳርጋ ስሩዕ ዝኾነ ዞባ ውድድር የካየዳ እየን። ገሊአን ዞባታት ከዓ ዳርጋ ኩዕሶ ሰኪዔት ዘየካየዳ ዞባታት እውን ኣለዋ። ሕጂ ነዚ ብዝተኻእለ መጠን እተን ዞባውያን ፌደሬሽናት ኣብ ዞባ ውድድራት ከካየዳ፣ ንሕና ፍሉይ ሒዝናዮ ዘለና ሕጂ እንታይ ነተን ዞባውያን ናይ ሜዳ ናይ ሕፅረት ናውቲ ስፖርት ሕፅረታት ስለ ዘለዎን እዩ እቲ ቀንዲ ፀገም ኮይኑ ዝስማዓና። ኣብዚ ከዓ ብፍሉይ እዚ ሃገራዊ ውድድር ከዓ ንዑ ከተባብዕ ዝኽእል ሽልማት፣ ኩዕሶ፣ ኔት፣ ፊስካ፣ ማልያ ገለገለ ዘጠቓለለ ሽልማት ክንህብ ኢና ንኩለን ዞባታት ማለት እዩ። በዚ ከዓ ተበጊሰን መበገሲ ንዑ ኮይኖም ንሰን ከዓ ንቕፅሎ እዩ እቲ ዕላማ ዘለና ማለት እዩ። እሞ መልእኽቲ ተመሓላልፎ ናብ ተዓዘብቲ ይኹን ዝኾነ ተሪፍና ኣሎ ትብሎ እንተለካ? እዋ፣ እቲ ኩዕሶ ሰኪዔት ናይ ምትንኻፍ ፀወታ ስለ ዝኾነ ኣብዚ ውድድር ከዓ ናይ ጎነት ፀወታ ክረአ ስለ ዝኽእል ስፖርታውያን ተጠንቂቖም፣ ዕቤት ናይ ኩዕሶ ሰኪዔት ምትንኻፍ ክህሉ ንቡር እዩ። ስነ ስርዓት ንኸይጎድል ግን፣ ኣሰልጠንትን ጠርነፍትን ጋንታታት ክጥንቀቑ ኣለዎም። ብዓብዪ ከዓ ኣፍቃሪ ኩዕሶ ሰኪዔት ኤርትራ ከዓ፣ ነዚ ኩዕሶ ሰኪዔት ነዛ ሰሙን ዝካየድ ከዓ ክከታተሎ፣ ሞራል ክህብ፣ ደገፍ ክህብ ከዓ ለበዋ ይመሓልፍ ማለት እዩ። ሃገራዊ ውድድር ኩዕሶ ሰኪዔት ኤርትራ ክሳዕ ዝመጽእ ቀዳሚ 8 ጥቅምቲ ብዝተፈላለዩ ውድድራት ክቕጽል እዩ። ሃገራዊ ፌደሬሽን ከዓ ንኣፍቀርቲ ናይዚ ዓውዲ ናብ ሜዳ ብምምጻእ ንጸወታ ክዕዘቡን ደገፎም ድማ ክህቡን ዓዲሙ ኣሎ። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ኣርባዕተ መድረኽ ዕምሪ ዘለዎ ውድድር ማውንቴን ባይክን ዩዝን ይቕጽል ኣሎ። በዚ መሰረት ሳልሳይ መድረኽ ቀዳም 1 ጥቅምቲ 2022 ኣብ ኤክስፖ ከባቢ ሓምሻይ መደበር ፖሊስ ኣብ ሰዓታት ቅድሚ ቀትሪ ቀጺሉ ነይሩ። ፈለማ ኣንጊሆም ሰዓት 7:30 ቅድሚ ቀትሪ ውድድሮም ካብ ጀመሩ ተቐዳደምቲ ክሊ ዕድመ 13 14 ኣብ ዘካየድዎ ናይ 35 ኪሎ ሜትር ከኣ 176 ተቐዳደምቲ ካብ ዝተሳተፍዎ ውድድር ተቐዳዳማይ ሚልክያስ ዳንኤል ካብ ጋንታ ትጽቢት ንውድድሩ ብ34 ኪሎ ሜትር ኣብ ሰዓት እናረገጸ ቀዳማይ ኮይኑ ክዕወት ከሎ፣ ካልኣይ ሚካኤል ኪዳነ ካብ ጋንታ ጎዳይፍ፣ ሳልሳይ መድሃኔ ዘርኢት፣ ራብዓይ ናሆም ኣማኑኤል፣ ሓምሻይ ናኦድ ወልደ ሚካኤል፣ ሰለስቲኦም ካብ ጋንታ ትጽቢት፣ ሻድሻይ ሚልክያስ ጸሃየ ካብ ጋንታ ጎዳይፍ ናይ መድረኽ ዓወት ከመዝግቡ እንከለዉ፣ ኣርባዕተ ተቐዳደምቲ ጋንታ ትጽቢት ምስ ቀዳሞት ሽዱሽተ ነጥቢ ብምምዝጋቦም ካብ ተዓዘብቲ ኣድናቖት ክረኽቡ ክኢሎም። ቀጺሎም ውድድሮም ካብ ዘካየዱ ተቐዳደምቲ ክሊ ዕድመ 15 16፣ 107 ተቐዳደምቲ 42 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ፈለሙ። ተቐዳዳማይ ኤስሮም የማነ ካብ ጋንታ ጎዳይፍ ከኣ ንውድድሩ ብ33.2 ኪሎ ሜትር ኣብ ሰዓት እናረገጸ ቀዳማይ ኮይኑ ክዕወት ከሎ፣ ካልኣይ እሰይ ሙሴ ካብ ጋንታ ጎዳይፍ፣ ሳልሳይ ሴም ሰሎሞን ካብ ጋንታ ትጽቢት፣ ራብዓይ ሚልክያስ ኣኽሊሉ ካብ ጋንታ ናትና፣ ሓምሻይ ማቴዎስ በርሀ ካብ ጋንታ ኣኽርያ፣ ሻድሻይ ዘርእሰናይ ካሕሳይ ብውልቂ ናይ ካልኣይ መድረኽ ዓወት ኣመዝጊቦም። ቀጺለን ካብ ዝተወዳደራ ተቐዳደምቲ ደቂ ኣንስትዮ ማውንቴን ባይክ ድማ 29 ተቐዳደምቲ 28 ኪሎ ሜተር ንምሽፋን ኣብ መስርዕ ተረኽባ። ተቐዳዳሚት ሲዶና ሃብቶም ካብ ጋንታ ሳዋ ኢትክለይ ከኣ ንሳልሳይ ግዜኣ ኣከታቲላ ንመወዳድርታ ብነዊሕ ፈልያ ኣብ ሰዓት 27.3 ኪሎ ሜተር እናረገጸት ቀዳመይቲ ኮይና ክትዕወት ከላ፣ ካልኣይቲ ሊድያ የዕብዮ፣ ሳልሰይቲ ዮሳን የማነ ክልቲኤን ካብ ጋንታ ጽንዓት፣ ራብዐይቲ ዲቮራ ዳንኤል ካብ ጋንታ ሰራይር ሳዋ፣ ሓምሸይቲ ሮዚና ብርሃነ ካብ ጋንታ ጽንዓት፣ ሻድሸይቲ ሲልቫና ወልደሚካኤል ካብ ጋንታ ሰራይር ሳዋ ተመራሪሐን ተዓዊተን። ተቐዳደምቲ ክሊ ዕድመ 17ን ልዕሊኡን ኣብ ዘካየድዎ መሳጢ ውድድር ድማ፣ ተስፋ የማነ ካብ ጋንታ ኣባሻውል ን49 ኪሎ ሜትር፣ 62 ተቐዳደምቲ ዝተሳተፍዎ ውድድር፣ 33.2 ኪሎ ሜትር ኣብ ሰዓት እናረገጸ ቀዳማይ ኮይኑ ክዕወት ከሎ፣ ካልኣይ ሚልዮን መኮነን ካብ ጋንታ ኣባሻውል፣ ሳልሳይ ናኦድ በረኸት ካብ ጋንታ ጎዳይፍ፣ ራብዓይ ሴም ጥዑምዝጊ ካብ ጋንታ ናትና፣ ሓምሻይ ሳዶር ኢሳያስ ካብ ጋንታ ንስሪ፣ ሻድሻይ ናሆም ኤፍሬም ካብ ጋንታ ናትና፣ ካብ ቀዳማይ ክሳብ ሻድሻይ ብምዕዋት ናይ መድረኽ ነጥቢ ኣመዝጊቦም። ኣብ መወዳእታ ዩዝ ተቐዳደምቲ ዳኮርሶ ኣብ ዘካየድዎ ናይ ሳልሳይ መድረኽ ውድድር ድማ 63 ኪሎ ሜትር ሸፊኖም። ኣብቲ መሳጢ ውድድር ዝተራእየሉ ጸወታ እምበኣር፣ ተቐዳዳማይ ኤሳው ጸሃየ ካብ ጋንታ ጎዳይፍ ውድድር ክዛዘም ኣስታት 10 ኪሎ ሜተር ምስ ተረፎ ካብ መወዳድርቱ ብነዊሕ ፈልዩ ብምጓዓዝ፣ ተዳልያ ንዝነበረት ናይ ኢንተርሚድየት ቅጽበታዊ ውድድር ቀዳማይ ኮይኑ ብምዕዋት ስካርቤት ክሽለም እንከሎ፣ ናህሩ ከየጉደለ ብዘርኣዮ ሓያል ተወዳዳርነት ከኣ ካብ መወዳእታ ንውድድሩ 35 ኪሎ ሜተር ኣብ ሰዓት እናረገጸ ብዘይተቓዛጺ ደጊሙ ቀዳማይ ኮይኑ ተዓዊቱ። ድሕሪ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ከኣ ካልኣይ መሪሕ ቢተው ብውልቂ፣ ሳልሳይ ቤን ሁር የዕብዮ ካብ ጋንታ ናትና፣ ራብዓይ እሰይ ገዛኢ፣ ሓምሻይ ሰዓረ ሰመረ ክልቲኦም ካብ ጋንታ ጎዳይፍ፣ ሻድሻይ ሱራፌል ሙሉጌታ ብውልቂ፣ ሻብዓይ ኣዶናይ ቃልኣብ ካብ ጋንታ ናትና፣ ሻምናይ ያፌት ሰለሙን ብውልቂ፣ ታሽዓይ ናትናኤል ጎይቶም ካብ ጋንታ DHL፣ ዓስራይ ሄርሞን ኢሳቕ ካብ ጋንታ ጽንዓት ተኸታቲሎም ተዓዊቶም። ብሓፈሻ ኣብዚ ውድድር ክሳብ ሕጂ ማውንቴን ባይክን ደቂ ኣንስትዮን ክልተ መድረኽ ከካይዱ ከለዉ፣ ዩዝ ዳኮርሶ ድማ ሰለስተ መድረኽ ከም ዘካይዱ ህዝባዊ ርክባት ፈደሬሽን ቅድድም ብሽክለታ ዞባ ማእከል ተኽሊት ኢሳቕ ሳንዲያጎ ኣብ ጸብጻቡ ኣረዲኡ። ሻምፒዮን ክለባት ኣትሌቲክስ ዞባ ማእከል ይካየድ ኣሎ። ብመሰረት ትግባረ መደባት ፈደሬሽን ኣትሌቲክስ ዞባ ማእከል፣ ሓደ ካብ ኣገደስቲ ዓመታዊ ካላንደር ዝኾነ ሻምፒዮን ክለባት ኣትሌቲክስ ካብ 1 ጥቅምቲ 2022 ጀሚሩ ኣብ ስታዲየም ኣስመራ ይካየድ ኣሎ። እዚ ውድድር ንኹሎም መወዳደሪ ዓውድታት ትራክ ፊልድን ውድድር ናይ ሜዳ ተግባራት ከምኡውን ማእከላይ ርሕቀት ናይ ጽርግያ ውድድራት ዘጠቓለለ ኮይኑ፣ ንልዕሊ ሓደ ሰሙን ክቕጽል ምዃኑ ህዝባዊ ርክባት ፈደሬሽን ኣትሌቲክስ ዞባ ማእከል ይሕብር። ኣብዚ ናይ ሎሚ ዓመት ውድድራት ሓደስቲ ክለባት ኣትሌቲክስ ዘጋዘልስ ማለት ኢንሹራንስ ከምኡውን ሓምላይ ኣትሌቲክስ ክለባት ሚኒስትሪ ሕርሻ ምስ ነዊሕ ተመክሮ ዘለወን ክለባት መረብ ሰቲት ስፖርት መሰልጠኒ ማእከልን ክለብ ኣትሌቲክስ ኩባንያ ህንጻ ሰገንን ዘካየድኦ ናይ መን ረትዒ ሓያል ስፖርታዊ ህልኽ ኣቓልቦ ተዓዘብቲ ዝስሕብ ስፖርታዊ ውድድር ከም ዝኸውን ብኣግኡ ተገሚቱ ኣሎ። ብዘይካዚ ክለባት ኣትሌቲክስ ንኡሳን ዞባታት ኣባ ሻውል፣ ገዛ ባንዳ፣ በሪኽ፣ ዕዳጋ ሓሙስ፣ ኣኽርያ፣ ማይ ተመናይ፣ ጸጸራት፣ ፓራዲዞ፣ ካልኦት ንኡሳን ዞባታት እውን ቀለልቲ ኮይነን ከም ዘይቀርባ ፈላሚ ደረጃ ናይዚ ውድድር ዘመልክቶ ውጽኢት ኮይኑ ተመዝጊቡ ኣሎ። ዛጊት ኣብዚ ቀዳመ ሰንበት ካብ ዝተኻየዱ ውድድራት ዝተረኽበ ውጽኢት እምበኣር ከም ዝስዕብ ይመስል። 22 ኣትለታት ኣብ ዝተሳተፉሉ ውድድር 1500 ሜትሮ ደቂ ኣንስትዮ፣ ቀዳሚት ሮዛ ሳለ መረብ ሰቲት ስፖርት መሰልጠኒ ማእከል፣ ካልኣይት ኣስቴር ይባቤ ኢንሹራንስ፣ ከምኡውን ሳልሰይት ኣድያም ይሕደጎ ካብ ኢንሹራንስ ኮይነን ተዓዊተን። ኣብ ውድድር ልዕለት ዝላ ደቂ ኣንስትዮ ቀዳሚት ያኔት ተኽለኣብ ኢንሹራንስ፣ ካልኣይቲ ሳምራ ብርሃነ ንኡስ ዞባ ጸጸራት፣ ሳልሰይቲ ሚካኤል መብራህቱ ንኡስ ዞባ ማይ ተመናይ ኮይነን ክዕወታ ከለዋ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ቀዳማይ ኣቢነር በረኸት ካብ ንኡስ ዞባ ጸጸራት፣ ካልኣይ ነቢ መድሃኔ ንኡስ ዞባ ገዛ ባንዳ፣ ሳልሳይ ኣሮን ተስፋዝጊ ንኡስ ዞባ ማይ ተመናይ ኮይኖም ውድድሮም ፈጺሞም። 15 ምሩጻት ኣትለታት ኣብ ዝተሳተፉሉ ውድድር መሬት ዝላ ደቂ ኣንስትዮ ድማ ቀዳሚት ሰላም ሳሙኤል ንኡስ ዞባ ጸጸራት፣ ካልኣይቲ ዮርካቤል ገብረ ብርሃን ኢንሹራንስ፣ ሳልሰይቲ ሳምራ ብርሃነ ካብ ንኡስ ዞባ ጸጸራት ኮይነን ውድድረን ክዛዝማ እንከለዋ፣ 16 ኣትለታት ኣብ ዝተሳተፉሉ ውድድር ደቂ ተባዕትዮ መሬት ዝላ ድማ ቀዳማይ ናኦድ ተስፋገብር ማይ ተመናይ፣ ካልኣይ ሜሮን ጸሃየ ንኡስ ዞባ ጸጸራት፣ መነጽራት ሳልሳይ መርሃዊ ቃልኣብ ንኡስ ዞባ ማይ ተመናይ ኮይኖም ምዕዋቶም ካብቲ ፈደረሽን ዝበጽሓና ሓበሬታ የነጽር። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ መደብ ሰሙናዊ ስፖርት ኣብዚ ይፍጸም። ስለምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ይከውን ምርኻብና። ምስ ኩላቶም ኣባላት ስቱድዮ ብምዃን ነመስግን።